በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ዕለቱ ወንጌል ሉቃስ ምዕራፍ 24 ካብ ፍቕዲ 13 ክሳብ 35 እነሆ ኸኣ በታ መዓልቲ እቲኣ ክልተ ካባታቶም ካብ ኢየሩሳሌም 60 እስታድዮስ ዝምርሓቓ ኤማሁስ ናብ እትበሃል ዓዲ ይኸዱ ነበሩ። ደሳቶም ከዓ በቲ ዝኾነ ኩሉ ነገር ንሓድሕዶም ይዘራረቡ ነበሩ። ኮነ ድማ ክዘራረቡን ክመራመሩን ከለዉ ጎይታ ኢየሱስ በዓሉ ቀሪቡ መሳታቶም ከየለልዎ ግና ኣዒንቶም ተሰዊረን ነበራ። ንሱ ድማ እዚ እናኸድኩምን እናጓሃኹምን ንሓድሕድኩም እትዛረብዎ ዘለኹም ዘረባስ እንታይ እዩ በሎ። ንሳቶም በልዎ እዚ ናይ ጎይታ ኢየሱስ ናዝራዊ ነገር ኣብ ቅድሚ ኣምላኽን ኩሉ ህዝብን ብግብርን ቃልን ከኣሊ ነቢ ዝነበረ ሰብኣይ ሊቃውንቲ ካህናትን ዓበይትናን ንፍርዲ ሞት ሓሊፎም ከም ዝሃብዎን ከም ዝሰቐልዎን ንሕና ግና እቲ